ደጊምና ሰላም፣ ከመይ ትሓድሩ ዝኸበርኩም ሰማዕትና? ንሎሚ ረቡዕ ንግሆ 1 ግንቦት ዝተዳለወ ዕለታዊ ዜና ሒዝናልኩም ቀሪብና ኣሎና። ዜና ሒዘልኩም ቀሪበ ዘለኹ ናጽነት በርሄ፣ ብርእስታት ክፍልም። ሚኒስትሪ ዞባዊ ምምሕዳር ዝተመሓየሸ ክፍሊት ክራይ ንዘይመንበሪ ዝካረ ኣባይቲ መንግስትን ብሕትን ኣውጺኡ። ኣብ ንኡስ ዞባ ኣዶብሓ ምርጫ ሽማግለታት ዕርቂ ተኻይዱ። ሆስፒታል ደቀምሓረ ዝተፈላለዩ ናውቲ ብሓገዝ ረኺቡ። ኣብ ስሪላንካ ብጸጥታዊ ምኽንያት ተዓጽዮም ዝጸንሑ ማሕበራዊ መራኸቢታት ተኸፊቶም። ካቢኔ ኢንዶኔዥያ ከተማ ጃካርታ ናብ ካልእ ከባቢ ክትግዕዝ ወሲኑ። ዝርዝር ዜና። ሚኒስትሪ ዞባ ምምሕዳር ነቲ ካብ ወርሒ ለካቲት 2018 ከገልግል ዝጸንሐ ዝትክእ ዝተመሓየሸ መምርሒ ክፍሊት ክራይ ንዘይመንበሪ ዘገልግል ናይ መንግስትን ብሕትን ኣባይቲ ኣውጺኡ። እዚ ካብ 1 ሰነ 2019 ተግባራዊ ዝኸውን ዝተመሓየሸ መምርሒ ክፍሊት ክራይ ነቶም ብተኻረይትን ኣካረይትን ከቐርቡ ዝጸንሑ ጥርዓናትን ርእይቶታትን ምስ ዝምልከቶም ኣካላት መንግስቲ ድሕሪ ምድህሳስ ዝተወሰነ ምዃኑ እቲ ሚኒስትሪ ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ብመሰረት ተገይሩ ዘሎ ምምሕያሽ መጠን ክራይ ንዘይመንበሪ ዝካረ ናይ ብሕትን መንግስትን ኣባይቲ ካብቲ ዝጸንሖ በብዞንኡ ካብ 50 ሚእታዊት ክሳብ 20 ሚእታዊት ነኪሎ። እዚ ተገይሩ ዘሎ ምምሕያሽ ምስቲ ካብ 1 ለካቲት 2018 ክስርሓሉ ዝጸንሐ መምርሒ ክነጻጸር እንከሎ፣ ኣብ ዞን 1 ብ50 ሚእታዊት፣ ኣብ ዞን 2 ብ45 ሚእታዊት፣ ኣብ ዞን 3 ብ40 ሚእታዊት፣ ኣብ ዞን 4 ብ35 ሚእታዊት፣ ኣብ ዞን 5 ብ30 ሚእታዊት፣ ካብ ዞን 6 ክሳብ ዞን 10 ድማ ብ20 ሚእታዊት ዝጎደለ እዩ። በዚ መሰረት ከም ኣብነት ኣብ ዞን 1 ንትርብዒት ሜትሮ 112.50 ሳንቲምን ዝነበረ 56.50 ሳንቲምን፣ ኣብ ዞን 2 ንትርብዒት ሜትሮ 100 ናቕፋ ዝነበረ 55 ናቕፋ፣ ኣብ ዞን 3 ንትርብዒት ሜትሮ 87 ናቕፋ ዝነበረ 52.50 ሳንቲምን፣ ኣብ ዞን 4 ንትርብዒት ሜትሮ 75 ናቕፋ ዝነበረ 48.75 ሳንቲምን፣ ኣብ ዞን 5 ንትርብዒት ሜትሮ 62 ናቕፋ ዝነበረ 43.75 ሳንቲምን ናቕፋ ኮይኑ ኣሎ። ኣቐዲሙ ዝወጸ መምርሒ ንዞባ ማእከል ጥራይ ዝምልከት ስለ ዝነበረ፣ እቲ ኣብ ካልኦት ዞባታት ክስርሓሉ ተባሂሉ ዝተወሰኸ ዞናት 6 ክሳብ 10 መበገሲ ኣይጸንሖን። ብመሰረት ዝተመሓየሸ መምርሒ ንባዶ መሬት ብዝምልከት፣ ኣብ ዞናት 1፣ 2፣ 3፣ 4ን 5ን ክሳብ 500 ንትርብዒት ሜትሮ ንዝስፍሓቱ ባዶ መሬት ብሕሳብ 3 ናቕፋ ንሓደ ትርብዒት ሜትሮ፣ ካብ 501 ትርብዒት ሜትሮ ንላዕሊ ኸኣ ንሓደ ትርብዒት ሜትሮ 2 ናቕፋ፣ ኣብ ዞናት 6፣ 7ን 8ን ክሳብ 500 ትርብዒት ሜትሮ ንዝስፍሓቱ ባዶ መሬት ብሕሳብ 2 ናቕፋ ንሓደ ትርብዒት ሜትሮ፣ ካብ 501 ትርብዒት ሜትሮ ንላዕሊ ኸኣ ንሓደ ትርብዒት ሜትሮ 1 ናቕፋን 50 ሳንቲምን፣ ከምኡ እውን ኣብ ዞናት 9ን 10ን ክሳብ 500 ሜትሮ ንዝስፍሓቱ ባዶ መሬት ብሕሳብ 1 ናቕፋን 50 ሳንቲምን ንሓደ ትርብዒት ሜትሮ፣ ካብ 501 ትርብዒት ሜትሮ ንላዕሊ ኸኣ ንሓደ ትርብዒት ሜትሮ 1 ናቕፋ ተሓሲቡ ኣብ ወርሓዊ ክራይ ይድመር። ኣብ ኣርባዕተ ምምሕዳራት ከባቢ ንኡስ ዞባ ኣደብሓ ካብ 21 ክሳብ 25 ሚያዝያ ምርጫ ሽማግለታት ዕርቂ ተኻይዱ። በቲ በብዕለቱ ኣብ ምምሕዳራት ከባቢ ኣደብሓ ንኡስ፣ ዒላ ባቡ፣ ዓሬብን ገማዕን ዝተሰላሰለ ምርጫታት ኣብ ነፍሲ ወከፍ ምምሕዳር ከባቢ ሰለስተ ሽማግለታት ተመሪጾም። ኣብ መወዳእታ ድማ ኣብተን ኣርባዕተ ምምሕዳራት ከባቢ ኣርባዕተ ደቂ ኣንስትዮ ዝርከቦም 12 ሽማግለታት ዕርቂ ክምረጹ እንከለዉ፣ ብተወፋይነት ከገልግሉ ምዃኖም ኣብ ቅድሚ ዝመረጾም ህዝቢ ብቓሎም ኣረጋጊጾም። ኣመሓዳሪ ንኡስ ዞባ ኣዶብሓ ኣቶ እድሪስ ዓሊ ኣብ ዘስምዖ ቃል፣ እቲ ዕላማ ህዝቢ ኣብ ክንዲ ናብ ኣብያተ ፍርዲ ኮለል እናበለ ጉልበቱን ገንዘቡን ዘባኽን፣ በቶም ባዕሉ ዝመረጾም ሽማግለታት ዕርቂ ኣብ ከባቢኡ ጉዳዩ ብዕርቂ ክደቅስ ከም ዝኾነ ገሊጹ። ኣብቲ ንኡስ ዞባ ዝርከባ ምምሕዳራት ከባቢ ሃገርን ምድጋግን ብሰንኪ ሰበኽ ሳግማዊ መነባብሮን ዘይምጥርናፍን ሽማግለታት ዕርቂ ከም ዘይመረጻ ተፈሊጡ ኣሎ። ሆስፒታል ንኡስ ዞባ ደቀምሓረ ካብ ነበርቲ እታ ከተማ ዝተፈላለዩ ናውቲ ብሓገዝ ረኺቡ። ኣመሓዳሪ እቲ ሆስፒታል ኣቶ መንግስተኣብ ተወልደ ንኤሪና ኣብ ዝሃቦ ሓበሬታ፣ ህዝቢ እታ ከተማን ኮሚተ ጥዕና ንኡስ ዞባ ደቀምሓረን ንዝገበርዎ ጻዕርን ኣበርክቶን መጊሱ። ህዝቢ ካብ 2016 ነቲ ሆስፒታል ዛጊት ልዕሊ ፍርቂ ሚልዮን ዝግመት ደገፍ ከም ዝገበረ ብምጥቃስ፣ ኣብ ምምላእ ሕጽረታት ዘይነዓቕ ኣበርክቶ ከም ዝነበሮ ሓቢሩ። ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ዶክተር በርናርዶስ ባህታ ብወገኑ፣ ሆስፒታል ለይትን መዓልትን ዝሰርሕ ትካል ከም ምዃኑ መጠን እቲ ሓገዛት ክቕጽል ተላብዩ። እዚ ድምጺ ሓፋሽ ኤርትራ እዩ። ኣብ ስሪላንካ ድሕሪ እቲ ብ21 ሚያዝያ ዝተኻየደ ሽበራዊ መጥቃዕትታት ተዓጽዮም ዝጸንሑ ማሕበራዊ መራኸቢታት ትማሊ 30 ሚያዝያ ክኽፈቱ ተወሲኑ። እቶም መራኸቢታት ናይ ሓሶት ወረታት ንምግታእ ተዓጽዮም ከም ዝጸንሑ ዝሕብሩ ሰብ መዚ እታ ሃገር፣ ኣብዚ እዋንዚ ጸጥታዊ ኩነታት ብተዛማዲ ኣብ ደሓን ደረጃ ከም ዝርከብ ኣፍሊጦም። ይኹን እምበር፣ ብፍላይ ኣብ ዓበይቲ ከተማታት ጸጥታዊ ሓለዋ ክሕይል ምዃኑ እቶም ሰበ ስልጣን ገሊጾም። በቲ ኣብ ሰለስተ ኣብያተ ክርስትያንን ሰለስተ ዓበይቲ ሆቴላትን ዝተፈጸመ ሸሞንተ ሽበራዊ መጥቃዕትታት፣ 42 ወጻእተኛታት ዝርከብዎም ልዕሊ 250 ሰባት ከም እተቐትሉን ኣስታት 500 ከም ዝቖሰሉን ይዝከር። እቲ መጥቃዕቲ ኣብታ ሃገር ኣብ ውሽጢ 10 ዓመታት ካብ ዝተኻየዱ ተመሳሰልቲ ፍጻሜታት ዝዓበየ ሰብኣውን ጸጥታውን ክሳራታት ዘውረደ ኮይኑ ኣሎ። ካቢነ ኢንዶኔዥያ ርእሰ ከተማ ጃካርታ ናብ ካልእ ከባቢ ክትግዕዝ ኣብዚ ሳልስቲ እዚ ወሲኑ። እቲ ስጉምቲ ንንግዳዊ ንጥፈታት እኹል ቦታ ንምርካብን እታ ከተማ ከጋጥማ ካብ ዝኽእል ናይ ምጥሓል ሓደጋ ንምድሓንን ከም ዝኾነ እዩ እቲ ካቢነ ዝሕብር። ይኹን እምበር፣ እዛ ኣብ ከባቢ ደሴት ጃቫ ተደኲና ዘላ ብብዝሒ ህዝቢ ብደረጃ ዓለም ኣብ ራብዓይ ተርታ እትስራዕ ከተማ ናበይ ከም እትግዕዝ ኣይተገልጸን ዘሎ። ርእሰ ከተማ ጃካርታ ድሕሪ ገለ ዓመታት ብማይ ክወሓጣ ካብ ዝኽእላ ከተማታት ዓለም ተባሂለን ካብ ዝጥቀሳ እያ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ሚኒስትሪ ዞባዊ ምምሕዳር ዝተመሓየሸ ክፍሊት ክራይ ንዘይመንበሪ ዝካረ ኣባይቲ መንግስትን ብሕትን ኣውጺኡ። ኣብ ንኡስ ዞባ ኣዶብሓ ምርጫ ሽማግለታት ዕርቂ ተኻይዱ። ሆስፒታል ደቀምሓረ ዝተፈላለየ ናውቲ ብሓገዝ ረኺቡ። ኣብ ስሪላንካ ብጸጥታዊ ምኽንያት ተዓጽዮም ዝጸንሑ ማሕበራዊ መራኸቢታት ተኸፊቶም። ካቢነ ኢንዶኔዥያ ከተማ ጃካርታ ናብ ካልእ ከባቢ ክትግዕዝ ወሲኑ። ዜና ኣብዚ ይፍጸም።